ሰላም ታይረሳዕኹን ንሎም መዓልቲ ድማ ኣብ 2018 ዝተፈነወት ሳይረን ትብል ተኸታታሊት ፊልሚ ሒዘልኩም መጽእ ዘለኹ እዚ ፊልም ዝቅድሚ ምጅማርኩም ላይክ ከምኡውን ሰብስክራይብ ምግባር ይትረስዑ እናበልኩ ናብ ፊልምና ከስግረኩም ፊልምና ክጅምር ከሎ ዝኾኑ ዓሳ ኣስገርቲ ዓሳ እናገፈፉ እናርአየና እዩ እቲ መርበብ ካፍቲ ባሕሪ ምሰውፅዎ እውን ዝኾነ መፍርሒ ነገር ከጥቅዖም ይጅምር እቶም ኣብኡ ዝነበሩ ሰባት እውን እንደምንም ተረባሪቦም ነቲ ነገር እቲ ኣብ ዝኾነ ሳንዱቕ ይዓጽዎ ነገር ግን እቲ ፍጥረት ካብቶም ሰባት ነቲ ሓደ ነኺስዎ እዩ ካብ ማእኸሎም እውን እቲ ሓደ ሓገዝ ንምርካብ ናብ ወታደራት ይድውል ካብኡ እውን ብዙሕ ከይጸንሐ ናይቶም ወታደራት ሄሊኮፕተር ናፍቲ ቦታ ትመጽእ ነቲ ዝቆሰለ ሰብኣይን ኣብቲ ሳንዱቕ እቲ ዝዓጸውዎ ፍጥረት ንኽልቲኦም ሒዞሞም ይኸዱ ኩሎም ይጭነቁ ምኽንያቱም እውን እቲ ዝተነኸሰ ዓርኮም ካብታ መዓልቲ ንዳሓር ሪኦሞ ስለ ዘይፈልጡ እዩ ፊልምና ናብ ቅድሚት እሞ ይወስደና ኣብቲ ባሕሪ ከባቢ ዝነብር ሓደ ቢል ዝተባሃለ ወጣት እናርአየና ይጅምር ቢል ካብ ቤተሰቡ ተፈልዩ ኣብ ዝኾነት ጸባብ ንእሽተይ ገዛ እዩ ዝነብር ወለዱ እውን ቤን ካብኦም ተፈልዩ ስለ ዝነብር ኣዝዮም እዮም ዝጭነቁ ካብ ዕለታት ሓደ መዓልቲ እውን ብመኪና ኣብ መንገዲ እናኸደ እናሃለወ ዝኾነት ጓል ናብ ማእኸል ተኣትዎ ምስ ረኣየቶ እውን ርእሳ ትስሕት ድሕሪ ጻንሒት እውን ናብ ውንኣ ምስ ተመለሰት ንዓርሳ ኣብ ናይ ቢን ገዛ ትረኽቦ ነገር ግን እታ ጓል ትገብሮም ነገራትን ኣክታን ፍልይ ትብሎ ምኽንያቱም እውን ምንም ዓይነት ዘረባ ኣይተዛረበቶን ንመጀመርያ ግዜ ሰብ ከም ዝረኣየት ንቤን ኣፍጢጣ ትሪኦ ቤን ዶክተር ጸዊዑ ስለ ዝነበረ ነቲ ዶክተር ክኸፍቶ ኢሉ ናብቲ በሪ ምስ ከደ እታ ጓል ካብቲ ገዛ ወፂያ ኣብ ንእሽተን መርከብ ሓዲራ ትስእ ከላ ይርአየና ኣብቲ ንጉሆ እውን ሓደ ረጒድ ኣንጭዋ እሞ ተረክብ ነቲ ኣንጭዋ ከም ቁርሳ ትበልዖ ዘወርወር እናበለት ናብቲ ከተማ ትኸይድ ኣብ ቴሌቭዥን ናይ መርሜዳ ታሪክ ዝርኢ ሓደ ንእሽተይ ቆልዓ ትረክብ እታ ጓል እውን እቲ ታሪክ እቲ ምስ ሰምዐት ንባዕላ ሬን ኢላ ሽም ተውፅእ ሬን ናብ ናይ ዝኾነ ሰብኣይ መኪና ደይባ ኮፍ ትብል እቲ በዓል ዋናታ መኪና እውን ንሬን ካሊእ ክፉእ ነገር ሓሲብላ ስለ ዝነበረ ስቕ ኢሉ ሒዝዋ ይኸይድ ነገር ግን ሬን ንርእሳ ንምክልኻል ነቲ ሰብኣይ ነኺሳ ትቐትሎ ብኻሊእ ወገን እውን ቤን ኩነታታ ስለ ዘሕሰቦ ንሬን እናኣለሻ እዩ ኣብቲ ገማግም ባሕሪ ረኽባ ናብ ገዝኡ ይወስዳ እሞ ንሬን ከዛረባ ይፍትን ሽማ ሬን ከም ዝኾነ ትነግሮ ንቤን ኣብቲ ከተማ ፍሉጥ ዝኾነ ናይ ሜርሜድ ደርፊ ትደርፈሉ ቤን እውን መርሜድ ምዃና ኣጠራጢርዎ ስለ ዝነበረ ዶክተር ንኽጽውዕ ካብቲ ቦታ ትግልስ ይብል ተሓቢኣ ካብቲ ገዛ ብምውፃእ ናብቲ ባሕሪ ተኣቱ ናብቲ ባሕሪ ድሕሪ ምእታዋ እውን ሬን ናብ መፍርሒት መርሜድ ትቕየር ምእዋይ እውን ትጅምር ቤን እውን እቲ ኣውያታ ምስ ሰምዐ ናብቲ ባሕሪ ዘሊሉ ይኣቱ ኣብቲ ሰዓት እውን ሬን ንቤን ኣብቲ ባሕሪ ውሽጢ እናሃለዉ ተጥቅዖ እሞ ቤን እውን ደንጊጹ ዘሊሉ ይወፅእ ብንግህኡ እውን ቤን ናብ ሓንቲ ሄለን ዝተባሃለት ሰበይቲ ይኸይድ ሄለን እውን ንሬን ናብቲ ጫካ ክትከይድ ስለ ዝረኣየታ ብዛዕባ መርሜዳት ክትነግሮ ትጅምር ቅጽል ኣቢላ እውን መልክዐን ኣዝየን ጽቡቓት ክኾና ከለዋ ንሰባት ከም ጸላእቲ ከም ዝርእይዎም እውን ትነግሮ ክወፁ ከለዉ እውን ብዛዕባ መርሜዳት ዝተጻሓፈሉ መጽሓፍ ሒዙ ይወፅእ ብኻሊእ ወገን ከዓ እቲ ኣብ ፊልምና መጀመርያ ዝረኣናዮ ነቶም ገፈፍቲ ዓሳ ዘጥቅዖምን እቶም ወታደራት ዝወሰድዎ ፍጥረት ካሊእ ማንም ዘይኮነስ እታ መርሚድ ዝኾነት ናይ ሬን ሓፍቲ ከም ዝኾነት ንርኢ ሬን እውን በዚ ምኽንያት ንሓፍታ ንምርካብ ካብቲ ማይ ንመጀመርያ ግዜ እያ ዝወፀት ከመይላ ከም ትዛረብ ዘይፈለጠትሉ ምኽንያቱ እውን እዚ እዩ ነይሩ ብተወሳኺ እውን ብዛዕባ ደቂ ሰባት ምንም እትፈልጦ ነገር የብላን ብድሕሪዚ እውን ቤን ምስቶም ኣብ ፊልምና መጀመርያ ዝረኣናዮም ሰባት ደጊሙ ናብቲ ባሕሪ ክኸይድ ከሎ ንርኢ ኣብቲ መርከብ ኮይኖም እውን ብካሜራ ንሬን ክትሕምብስ ከላ ይርእዋ ኣብቲ ሰዓት እውን ዝኾነ ኣውያት ይሰምዑ ቤን እውን ሬን ኣብ ችግር ዝወደቐት መሲልዎ ናብቲ ባሕሪ ዘሊሉ ይኣቱ ካብኡ ግን ልክዕ ናብቲ ውሽጢ ምስ ኣተወ ንሬን ክጎድእ ዝተዳለየ መሳርሒ ኣብታ ጃልባ ተጣቢቑ ይረክብ እቲ መሳርሕቲ ሒዝዎ ይወፅእ ኣብ ዝቕጽል መዓልቲ እውን ሬን እንደገና ካብቲ ባሕርቲ ከም ዝወፀት ንርኢ ንዝኾነት ሰበይቲ ብምፍርራሕ ዘስጠሐቶ ክዳን እሞ ትወስድ ናብታ ብዛዕባ መርሜዳት ትፈልጥ ሄለን ዝተባሃለት ሰበይቲ ናብ ገዛኣ ትኸይድ
ብምልክት እውን ንሄለን ሬን ካብቲ ባሕሪ ንሓፍታ ከም ዝወሰዱላን ንሓፍታ ክደሊ ናብ መሬት ከም ዝወፀት ክተረዳኣ ትፍትን። ብኻሊእ ወገን እውን ናይ ሬን ሓፍቲ መርሚድ ስለ ዝነበረት በቶም ወታደራት ተኣሲራ ንርኢ። ኣብ ዓብዪ ታንከር እትዮም እውን ምርመራታት ገብሩላ ከለዉ ኢና ንርኢ። ኣብቲ ናይ ፊልምና መጀመርያ እታ ናይ ሬን ሓፍቲ ዘትከዐቶ ወዲ እውን ኣብኡ ንሪኦ። እቲ ሰብኣይቲ ካብ ኮማ ወፂኡ ናብ ዓርሱ ብዝተመለሰ ቁፅሪ ንኸይነቅሕ ብመደንዘዚ ገይሮም የደቅስዎ። እዚ ዝገብሩሉ ምክንያት እውን እቲ ሰብኣይ ካብቲ ቦታ ተተወፂኡ ብዛዕባ እታ መርሜድ ንሰባት ንኸይዛረብ እዩ። ብኻሊእ ወገን እውን ሬን ኣዝያ ስለ ዝጠመያ ኣብቲ ናይ ሄለን ገዛ ዝነበረ ነገራት ኩሉ እናጭነየት ዝስማዕማዓ ነገር ትእልሽ። ኣብዚ ሰዓት እውን እዚ ነገር እዚ ሄለን ትርኢ እሞ ናብ ዕዳጋ ብምኻድ ዓሳ ዝመሳሰሉ ናይ ባሕሪ እንስሳታትን ሒዛህላ ትመጽእ። ብኻሊእ ወገን እውን ቤን ንዓርኩ እቲ ሬን ዘጥቃዕቶ መጥቃዕቲ ከሪኣ ይጅምር። እቲ ብካሜራ ዝቀረጾ እውን የርያ። እሳ እውን እቲ ቪድዮ ትምስረኣየት ሬን ናይ ብሓቂ እውን መርሜድ ምዃና ተኣምን። ካብኡ እውን ቤን እቲ ኣብ ባሕሪ ውሽጢ ዝረኸቦ መሳርሒ ናብ ሄለን ሒዝዎ ይኸይድ። እቲ መሳርሒ ከፊቶም ምስ ረኣይዎ እውን ኣብ ውሽጡ ዝኾነ ዓው ዝበለ ድምፂ ዘውፅእ ስፒከር ይረኽቡ። እቲ ድምፂ እውን ናይ ሬን ሓፍቲ እዩ ዝነበረ። እቶም ወታደራት እቲ ድምፂ እቲ ካብ ናይ ሬን ሓፍቲ ብምቕዳሕ እቲ ማሽን ናብቲ ባሕሪ ደርብሞ እዮም። ቤኑ እውን እቲ ስፒከር ምስ ወልዖ ሬን ብንዴት እቲ ማዕጾ ተሰይራ ካብቲ ገዛ ትወፅእ። ሓብታ ኣብቲ መሳርሒ ውሽጢ ኮይና ንኽትሕግዛ ተእው ዘላ መሲልዋ። እቲ መሳርሒ ካብ ናይ ቤን ይትምንጥሎ። ቤኑ እውን ቅፅል ኣቢሉ እዚ ናይ ሓፍትኺ ድምፂ እዩ፣ ንሓፍትኺ ግን ክንረኽባ ኢና ይብላ። ሬን እውን እቲ ዝብላ ዝነበረ ነገራት ክትርድኦና ጀመረት እያ። ንሬን ኣብ ናይ ሄለን ገዛ ገዲፍዋ ይወፅእ። ካብኡ እውን ናብ ገዛ ምስ በፅሑ ንሬን እናፈተውዋ ስለ ዝመፁ ንዓኣ ንምሕጋዝ ብዛዕባ መርሜዳት ከጽንዑ ይጅምሩ። ዕዒንታ እውን ኣብ ርእሶም ተጽዕኖ እናፈጠረሎም እዩ። እዚ ማለት እውን መርሜዳት ኣዝዩ ዓብዪ ሓይሊ ስለ ዘለወን ንናይ ሰብ ርእሲ ክቆፃፀሮ ይኽእላ እየን ማለት እዩ። ናይ ሬን ሓፍቲ እውን ከምቲ ሬን ንቤን ዝደረፈትሉ ዓይነት ደርፊ ንሓደ መኮነን እቲ ድምፂ ተስምዖ። በዚ ምክንያት እውን እቲ ሓላፊ ዝኾነ መኮነን መዓልቲ ሙሉእ ኮፍ ኢሉ ይሪኣ። እቲ ምስ ናይ ሬን ሓፍቲ በቶም ወታደራት ዝተኣሰረ ነቲ ሰብኣይ የርኤና። ካብታ ነርስ ከይረኣየቶ ሞባይል እሞ ይወስድ። ነቶም ኣዕሩኽቱ ንኽሕግዝዎ ንሓዲኦም ቴክስት ይገብረሎም። ኣዕሩኽቱ እውን እቲ መልእኽቲ ምስ በፅሖም እቲ ዝተለኣኸሎም ስልኪ ቁፅሪ ናይ መን ምዃኑ ከጻርዩ ይፍትኑ። እቲ ቁፅሪ እውን ናይ ዝኾነት ወታደር ነርስ ምዃኑ ይፈልጡ። ዓርኮም ንኸድሕንዎ ስለ ዝደልዩ ነታ ወታደር ነርስ ከታተልዋ ይጅምሩ። ቅፅል ኣቢልና እውን እቲ መጀመርያ ግዜ ሬን ዝቐተለቶ ናይታ ከተማ ነባሪ ዝኾነ ሰብኣይ እቶም ወታደራት ይረኽብዎ። እቲ ቅትለት እውን ብዝኾነት ቆልዓ ማለት እውን ብሬን ከም ዝተገበረ ይፈልጡ። እታ ሬን ኣፈራሪሓ ክዳና ዝሰረቐታ ግፅቤት እውን ንፖላይስ ኣመልኪታ እያ ዝነበረት። እቶም ፖላይስ እውን ንሬን ምንም ከይተጸገሙ ንምርካብ ነታ ሰበይቲ ናብ ፖሊስ ጣብያ ብምውሳድ ናይ ሬን ስእሊ የስእሉ። ብኻሊእ ወገን እውን ቤን ንሬን ኣብዛ ምድሪ እናሃለኺ ምቕላል ንምንታን ክነብረኪ ብዛዕባ ሰባት ኩሉ ነገር ክነግረኪ እየ ይብላ። ቤን ምስ ሬን ክዘራረብ ከሎ ሬን ዝኾነ ነገር ነግሮ ከም ዝደለየት ይስምዖ። ሬን ናብኡ ዝቐረበት ቁፅሪ ቤን ካሊእ ነገር ከይፍጠር ስለ ዝፈርሐ ካብኣ ይርሕቕ። ካብኡ ቀፂሉ እውን ቤን ንዓርኩ ንምዝራብ ስልኪ ሒዙ ይወፅእ። ቅፅል ኣቢላ እውን ሬን ካብኡ ብምውፃእ ምስ ዝኾነ ሰብኣይ ትራኸብ። እሱ እውን ናብ ዝኾነ ኣብቲ ገማግም ባሕሪ ዝነበረ ድግስ ይወስዳ እሞ ሬን እውን እቲ መስተ ከም ቀሊል ነገር ሓሲባቶ ብዙሕ ትሰቲ። ቤንና እታ ዓርኩ እውን ሬን ከም ዝጠፍአት ምስ ፈለጡ ንዝኾነ ሰብ ክትጎድእ ከም ትኽእል ስለ ዝፈልጡ ብጣዕሚ ይጭነቑ። ንዓኣ ንምርካብ እውን ብፍጥነት ክንቀሳቐሱ ይጅምሩ። ናብቲ ሬን ዝነበረትሉ ድግስ ይኸዱ። ካብኡ ግን ሬን እናተንቀሳቐሰት እናሃለወት
ሰኺራ ስለ ዝነበረት ዝኾነ ሰብ ናብቲ ገንዳ እሞ ይደፍኣ ናብቲ ማይ ውሽጢ ተኣቱ። ቤን እውን ሬን ናብቲ ማይ ምስ ኣተወት ናብ መርሜድነት ከም ትቕየር ስለ ዝፈልጥ ኣዝዩ ድንግጽ። ነገር ግን ምንም ነገር ኣይተፈጠረን። ካብኡ እውን ናብ ክፍሎም ይወስድዋ። ንናይ ቤን ዓርኪ ናብ ናይ ባሕሪ ማይ ተኣትያ ጥራሕ ናብ መርሜድ ከም ትቕየር ትነግራ። ከምኡ ኢላ ምስ ነገረታ እውን ሬን ንናይ ቤን ዓርኪ ተሲኣ ትሓቑፋ። ኣብዚ ሕዚ እውን ሬን ቤንና ዓርኩ ንዓኣ ክሕግዙ ከም ዝምኩሩ ዘለዉ ፈሊጣ እያ። ብኻሊእ ወገን ናይ ሬን ሓፍቲ ነቶም ዝመራመሩላ ዝነበሩ ሰባትን ኣጥቂዓ ካብቲ ቦታ ክትሃድም ከላ ንርኢ። ናይታ ነርሲ ክዳን ተኸዲና እውን ካብቲ ቦታ ክትሃድም ትፍትን። ኣብቲ ሰዓት እውን እቲ ምስ ናይ ሬን ሓፍቲ በቶም ወታደራት ዝተወሰደ ሰብኣይ ንናይ ሬን ሓፍቲ ረኽባ እሞ ሒዝዋ ይወፅእ። ኣብቲ ናይ ሬን ሓፍቲ ተኸዲናቶ ዝነበረት ክዳን ናይታ ነርሲ ናይ መኪና ቁልፊ ስለ ዝነበረ ካብ ጅባኣ ብምውፃእ ክልቲኦም ካብቲ ቦታቲ ተተሓሒዞም የምልጡ። እቲ ሰብኣይ ኣብ ከቢድ ኩነታት ስለ ዝነበረ ናብ ኣዕሩኽቲ ይድውል። ሬን ሓፍታ ምግቢ ንምምፃእ ናብቲ ባሕሪ ልዕል ኢላ ምስ ወፀት ከም ዝተተሓዘት እውን ንናይ ቤን ዓርኪ ትነግራ። ሬን ኣብ ከቢድ ኩነታት እያ ዘላ። ምክንያቱም እውን ናብቲ ባሕሪ ከይኣተወት ብዙሕ ስለ ዝፀንሐት እዩ። ኣብዚ ሕዚ ሰዓት እውን ምትንፋሱ እውን እናኸበዳ እዩ። ቤን ናብቲ ማይ ንኽትምለስ ተነገራ እኳ ነገር ግን ሬን ንሓፍተይ ከይሓዝኩ ናብቲ ማይ ይምለስን ትብል። ካብኡ እውን ቤን ሬን ናብቲ ባሕሪ ምስ ኣተወት ኣበይ ከም ዘላ ክፈልጥሉ ዝኽእሉ መሳርሒ ኣብ ክሳዳ ይኣስረላ እሞ ኣብቲ ሰዓት እውን ናይ ቤን ዓርኪ ይድውለሉ እሞ ናብቲ ጫካ ንኽመጽእ ይነግሮ። ድሕሪ ምዝርራቦም እውን ብኡ ገይሩ ንሬን ናብቲ ባሕሪ ንኽወስዳ ኢሉ ምስኡ ይማልኣ። ኣጋጣሚ እውን ሬን ንሓፍታ ትረኽባ እሞ ክልቲኤን ብምርኣየን ተሓጒሰን ናይ ሬን ሓፍቲ እውን ንሬን ሒዛ ናብቲ ባሕሪ ሒዛታ ትኸይድ። ክልቲኤን ድሕሪ ምኻደን ግን ቤንን ዓርኩን ሬን ብምኻዳ ክሓዝኑ ከለዉ ንርኢ። ምክንያቱም እውን ምስ ሬን ተቐራሪቦም እዮም ዝነበሩ። ሬን እውን ኣብዚ ሕዚ ሰዓት ምስ ሓፍታ ተራኺባ እያ። ድሕሪኡ ግን ኣብ ፊልምና ሓደ ሓድሽ ታሪክ ይፍጠር። እቲ ናይ ሬን ሓፍቲ ዝደረፈትሉ ሰብኣይ ምስቲ ደርፊ ወልፊ ሒዝዎ እዩ። በዚ ዝተልዓለ እውን ንናይ ሬን ሓፍቲ እናኣለሻ እዩ። ናይ ፊልምና ድሕሪ ሓደ ወርሒ ኢሉ ይጅምረልና። ቤንን ዓርኩን ኣብቲ ገማግም ባሕሪ ንምንታይ ዝሞቱ እንስሳን ዓሳታትን ይርከቡ ከም ዘለዉ እናጻረዩ እናርአየና እዩ። ቤን ካብ ገዛ ክወፅእ ምስ በለ እቲ ናይ መከታተሊ መሳርሒኡ ከእዊ ይጅምር። ሬን ናብ መሬት ትምለስ ከም ዘላ እናጠቆሞም እዩ ዝነበረ። ብምቕጻሉ እውን ቤን ምስ ዓርኩ ብምዃን ናብቲ መከታተሊ ዘሪኦም ጫካ ይኸይድ። ሬን ካብ ቤንን ካብ ዓርኩን ሓገዝ ስለ ዝደለየት ሓፍታ ሰባት ጥዑያት ኣይኮኑን ኢላ ስለ ዝትሓስብ እቲ መከታተሊ ካብ ክሳዳ ብምብጣስ ኣብቲ ቦታቲ ድርብያት እያ ዝነበረት። ቤንና ዓርኩ እውን እቲ መከታተሊ ኣብ መሬት ወዲቑ ይረኽብዎ። ናይ ቤን ሓፍቲ እቶም ወታደራት ብዙሕ ስለ ዘሳቀይዋ ደቂ ሰባት ብጣዕሚ እያ ትጸልእ። ከም ጸላእታ እውን እያ ትሓስቦም። ነገር ግን ሬን ከም ጸላእታ ስለ ዘይተሓስቦም ናብ ናይ ቤን ገዛ ትመጽእ። ኤለን እውን ኣብኡ እያ ዝነበረት። እቶም ወታደራት ኣብቲ ናይ ቀደም ዝበለጸ መርሚድ ንምሓዝ ብዝብል እቲ ባሕሪ ይህውኽዎ ከም ዘለውን ዝብላዕ ሲኢነን ካብቲ ባሕሪ ከም ዝወፃ እውን ንቤን ይዛረብኦ። ንቤን እዚ ምስ ተዛረበቶ እውን ሬንን ሓፍታን ይበኣሳ። ምክንያቱም እውን ናይ ሬን ሓፍቲ እቲ ነገር እቲ ንማንም ክትዛረብ ስለዘይትደሊ እዩ። ንሬን ምስ ኣቆሰለታ ካብቲ ገዛቲ ጎያ ትወፅእ። ዓርኪ ቤን እውን እቲ ቁስልታት ምስ ኣፅረየትላ ብርግፀኝነት ከም ዝሕግዝዋ ቃልያ ትብላ። ኣብ ተመሳሳሊ ሰዓት እውን ቤን ናብቲ ናይ ኣቡኡ ዝኾነ ዓሳ ዝምረተሉ ቦታ ይኸይድ። ናይ ኣቡኡ ላፕቶፕ ብምጥቃም እውን እቶም ናይ ባሕሪ ዓሳታትን እንስሳታትን ከም ዘጥቅዖም ዘሎ ኩሉ ነገር ይፈልጥ። እቲ ብናይ ሬን ደርፊ ዝተወለፈ ወታደር ምዃኑ እውን ይፈልጥ። እቲ ሰብኣይ እውን ኣብቲ ባሕሪ ምንም ዓይነት እንስሳ ከይቕረየ ኩሉ እንስሳ ንክቐትል ሓሲቡ። እተን መርሜዳት ምግቢ ሲኢነን ናብ መሬት ምውፅአን ስለ ዘይተርፍ ንዕአን ንምሓዝ ማለት እዩ። ነዚ ዓላማ እዚ እውን ብዙሓት መርሜድ ክሕዝየ ኢሉ ስለ ዝሓሰበ ብዙሕ ናይ መርሜድ መፅንሒ ታንኳታት ክሰርሕ ይጅምር። ከምኡ እውን መሳርሕታት ኣብቲ ባሕሪ የቐምጥ። ሓፍቲ ሬን እውን
እውን ኣብቲ ምሸት ኣብቲ ከተማ ናዘረት እናሃለወት ዝኾኑ ተንኮለኛታት ሰባት ክላኸፍዋን ደድሕሪኣ ክስዕብዋን ይጅምሩ። እሳ ግን ተፈራርሖም እሞ ናብቲ ገማግም ባሕሪ ኸይዳ ትሕባእ። ንሬን ቤና ገዲፋታ ክትከድ ስለ ዘይደለየት እውን ናብቲ ባሕሪ ኣተወትን። ብንግህኡ እውን ሄለን ብምምጻእ ዓሳ ንኽትበልዕ ትህባ። ናብ ገዛኣ እውን ትወስዳ። ካብኡ እውን ንኸይትጨናነቕን ምስ ሓፍታ ናብቲ ባሕሪ ከም ዝኸይድ ትነግራ። ብተወሳኺ እውን ኣነ እውን ከማኺ እየ ትብላ። ሄለን እንታይ ማለታ እዩ? ንሳ እውን መርሚድ ግድያ ነይራ። እዚ ነገር እዚ ፊልም እዚ እናረኣኹሞ ተጸኒሕኹም ንፈልጦ ንኸውን ኢና። ካብኡ እውን እታ ናይ ሬን ሓፍቲ ካብ ናይ ሄለን ገዛ ብምውፃእ ናብ ናይ ቤን ኣቦ ፋብሪካ ትኸይድ። ኣብቲ ቦታት እውን ብዙሕ ዝሞቱ ዓሳታትን ናይ ቤን ፎቶን ትርኢ። ካብኡ እውን ቤን ናይ ዝኹሉ ነገር ጠንሳሲ ምዃኑን እቶም ዓሳታት ኩሎም ዝቐትል ዘሎ እሱ ምዃኑ ተሓስብ። ኣብቲ ሰዓት እውን እቲ ብደርፋ ርእሱ ዝዓበደ ወታደር ናብቲ ቦታት ይመጽእ። እሳ ግን ምስ ረኣየቶ ትሕባእ። ሽዑ ንሽዑ ከዓ ናብ ናይ ሄለን ገዛ ትምለስ። ሄለን እውን ኣብ ገዛኣ ምስ ረኸበታ ንሬን ትጽውዓ። ሬን እውን ንዕአን ክሕግዛ ዝደልዩ ብዙሓት ጥዑያት ሰባት ከም ዘለዉ ክተረዳኣ ትፍትን። ነገር ግን ናይ ሬን ሓፍቲ ምንም ነገር ንምስማዕ ድልውቲ ኣይኮነትን ነይራ። ንኹሎም እውን ከም ጸላእታት ሓስቦም። ብኻሊእ ወገን እውን ቤን በቶም ወታደራት ተኣሲሩ ዝነበረ ሰብኣይ ክረኽቦ ይኸይድ። እቲ ሰብኣይ እውን ዝኽፈል ኩሉ ዋጋ ኸፊሉ ንናይ ሬን ሓፍቲ ክረኽባ ዝደሊ ሓደ ሰብኣይ ከም ዘሎ ይነግሮ። እቲ ደርፊ ኣብቲ ሰብኣይ ተጽዕኖ ከም ዝፈጠረሉን ብዛዕባ እዚ ጉዳይ ከም ዝሓተቶ እውን ይነግሮ። ቤን እዚ ኩሉ ነገር ምስ ሰምዐ ሽዑ ንሽዑ ናብ ገዝኡ ይምለስ። እቲ ዓርኩ እውን ምስኡ እያ ዝነበረት። እቲ ወታደር ኣብ ድሕሪ እዚ ኩሉ ነገር እሱ ከም ዘሎ እውን ይነግራ። ኣብዚ ሰዓት እውን ቤን ሬን ስለ ዝደረፈትሉ ብዘይ ሬን ንምንባር ከቢድዎ ከም ዘሎ ንርኢ። ብተመሳሳሊ እውን ናይ ሬን ሓፍቲ ነቲ ወታደር ደሪፋሃሉ ስለ ዝነበረት እቲ ወታደር እውን ከቢድዎ እዩ ዘሎ። ካብኡ እውን ቤን ምስቲ ዓርኩ ናብ ዝኾነ ዝግጅት ይኸይድ። ካብኡ እውን ምስቲ ወታደር ይራኸብ። እቲ ወታደር ምስታ ምኻድ ዘይትኽእል ኣዲኡ የፋልጦ። እቲ ወታደር እውን ንናይ ቤን ኣዶ መድሓኒት ረኺበ ስለ ዘለኹ ኣብ ቀረባ ግዜ ክፍውሰኪ እየ ይብላ። እቲ ወታደር መድሓኒት ዝብሎ ዘሎ ካብታ ናይ ሬን ሓፍቲ ክመራመረላ ከሎ ዝወሰዶ ደም ማለቱ እዩ። ናይ መርሜዳት ደም ሓያል ስለ ዝኾነ ኣብ ናይ ሰብ ደም ተተሓዊሱ መድሓኒት ክኸውን ከም ዝኽእል እውን ይዛረብ። ናይ ቤን ኣዶ እውን እዚ ነገር እዚ ምስ ሰምዐት ኣዝያ ትሕጎስ። ኣብዚ ሰዓት እውን ቤን ኣብቲ ባሕሪ ዝገብሮ ዘሎ ሃደን ዘቋርጽ ኮይኑ ምስታ መርሜድ ከም ዘፋልጦ ይነግሮ። እቲ ወታደር እውን ሎማዓንቲ ምሸት እቶም ካልኦት ወታደራት መርሜዳት ንኽሕዙ ናብቲ ባሕሪ ስለ ዝኸዱ ነታ መርሜድ ናብቲ መሬት ሒዝዋ ንኽመጽእ ይነግሮ። ቤን እውን እዚ ምስ ሰምዐ ኣዝዩ ይናደድ። ናብ ሬን ብምድዋል ኣብቲ ምሸት ኣብቲ ባሕሪ ሓደጋ ስለ ዘሎ ናብቲ ባሕሪ ከይተኣትዋ ይብላ። ነገር ግን ሬን ክትሰምዖ ኣይደለየትን። ካብኡ ቐፂለን እውን ምስ ሓፍታ ናብቲ ጫካ ብምኻድ እቲ ደርፈን ክደርፋ ይጅምራ። እቲ ወታደር እውን ድምፀን ምስ ሰምዐ ናብቲ ጫካ ይመጽእ። ክልቲአን ኣሕዋት የጥቅዕኦ። ብምቕጻሉ እውን ቤን ናብቲ ቦታት ይመጽእ። እቲ ሰብኣይ እውን ሓገዝ ንምርካብ ነቶም ወታደራቱ ይጽውዖም። ቤን ሬንና ሓፍታ እውን ናይቶም ወታደራት ሽም ምስ ሰምዓ ነቲ ሰብኣይቲ ይሰድኦ። ሬን እውን ቤን ነቲ ሰብኣይቲ ከትርፎ ስለ ዝፈተነ እቲ ሰብኣይ ከዓ ንናይ ሬን ሓፍቲ ስለ ዝጎድኣ በዚ ነገር እዚ ሬን ምስኡ ወጊንካ ኢላ ንቤን ትበኣሶ። በቲ ነገር እቲ ተናዲዳ እውን ንሓፍታ ሒዛ ካብቲ ቦታ ትኸይድ። ኣብ መንገዲ እውን ናይ ሬን ሓፍቲ እዞም ሰባትን ኣብዛ ከተማ ዘለው ሰባት እቲ ምግበን እናሃደኑ ስለ ዝወስድዎ ዘለው ነዞም ናይ ከተማ ሰባት ኩሎም ከም ትቐትሎም ክትፍክር ትጅምር። ካብኡ እውን ሬን ንሓፍታ እዚ ነገር እቲ ከይትገብር ክትግስፃን ጠጠው ክተብላን ትሙክር። በዚ ምኽንያት እውን ኣብ ማእኸለን እንደገና ጎንፂ ይፍጠር። ብምቕጻሉ እውን ናይ ሬን ሓፍቲ ንሬን ሓዲጋ ናብቲ ባሕሪ ተኣቱ። ሬን እውን በዚ ነገር ዝሓዚና ናብቲ ባሕሪ ክትኣቱ ምስ በለት ሓንቲ ፖሊስ መፅያ ሒዛታ ትኸይድ። ምኽንያቱም እውን እቲ ሬን ኣብቲ ፊልምና መጀመርያ ዝቐተለቶ ሰብኣይ ኣስክሬን ስለ ዝረኸብዎ እዩ። እቲ ናይ ፖላይስ መኮንን ዝኾነ
ሰብኣይ እውን ናብኣ ብምምጻእ እዚ ነገር ዝገበረቶ ቤና ከምዚ ገበረት ከም ዝፈለጠን እቲ ዝሓገዛ ሰብ መን ምዃኑ ንኽትነግሮ ይሓታ። ናይ ቤንን ዓርኩን ሽም ብምጥቃስ እሶም እዮም ሓጊዞም ንትብሎ እቲ መኮንን እውን ንቤንን እታ ናይ ቤን ዓርኪ ዝኾነት ጓሉ ስለ ዝነበረት ንኽልቲኦም ይጽውዖም እሞ ቅድመ ኣቢላ ኣይፈልጣን ስለ ዝበለቶ ዝሓሰበትሉ ምኽንያት እንታይ ምዃኑ ይሓታ። እቲ ነገር እቲ ከቢድ ምዃኑ ምስ ፈለጠት ነቦኣ ሬን መርሜድ ምዃና ትነግሮ። ነገር ግን ኣቦኣ ሕዚ እውን ኣይኣመናን። ንመረጋገፂ ክኾን ኢሉ ካብቲ ናይ ባሕሪ ማይ ብጆክ ወሲዱ ናብ ናይ ሬን ኢድ ይደፍአላ። ናይ ሬን ኢድ እውን ሽዑ ንሽዑ ናብ ናይ ሜርሜድ ኢድ ይቕየር። እዚ ብምግባሩ እውን መርሜድ ምዃና ርግፀኛ ምስ ኮነ ንሬን ይሰዳ። ናይ ቤን ዓርኪ እውን ናብ ገዛ ትመልሳ። ነገር ግን ኣብቲ ምሸት እቶም ወተሃደራት መርሜድ ንኸሃድኑ ተዳልዮም ስለ ዝነበሩ ቤን ነቶም ካልኦት መርሜዳት ንኸድሕን ስለ ዝወሰነ ብኻሊእ ጀልባ ነታ ናይ ወታደራት ጀልባ ንኽከታተላ እናተዳለወ እዩ። ዓርኩ እውን በዚ ነገር እዚ ተጨኒቓ እያ ዘላ። ናይ ቤንን ናይ ኣዕሩኽቱን ጀልባ ናብቲ ናይ ወታደራት ጀልባ ምስ ተጸግዐት እውን ኣብታ መርከብ ምንም ዓይነት ሰብ ኣይነበረን። ብዘይካ ደም ምንም ክረኽቦ ኣይከኣሉን። ናይ ሬን ሓፍቲ ንኹሎም እቶም ወታደራት ቀቲላ ማንም ሰብ እዚ ነገር እዚ ኸይፈልጥ ሬስኦም ናብቲ ባሕሪ ደርብያቶ እያ። ነቲ ቤን ዝነበራ ጀልባ ድማ ናይ ሬን ሓፍትን ኣሕዋታን ንንቤን የጥቅዕዎም። ኩሎም መርሜዳት እዮም ነይሮም። ካብኡ እውን ናይ ሬን ሓፍቲ እቲ ደርፋ ትደርፍ። ናይ ቤን ዓርኪ እውን እቲ ድምፂ ምስ ሰምዐ ሽጉጡ ብምድርባይ ናብ ናይ ሬን ሓፍቲ ይኸይድ። ነገር ግን ኣብ ትኽክለኛ ሰዓት ቤን መፂኡ የድሕኖ። ንኹሎም ሰባት ምስ ኣጥቅዑ እውን እቶም መርሜዳት ናብቲ ማይ ይምለሱ። ካብ ናይ ቤን ኣዕሩኽቲ ነቲ ሓደ እውን ቀቲሎሞ እዮም ዝነበሩ። ካብኡ እውን እቲ ናይ ቤን ዓርኪ ንዓርክና መርሜድ ይቐቲልዎ እንተኢልና ማንም ኣይኣምነናን። እቲ ዓርኮም ሰሚጡ ከም ዝሞተ ንኻልኦት ንምዝራብ እቲ ሬስኡ ናብቲ ባሕሪ ይድርብይዎ። ካብኡ እውን ቤን ናብ ገዝኡ ተመሊሱ ንሬን ምውቃስ ይጅምር። ብተወሳኺ እውን እንስሳ ኢሉ ይጽውዓ። ሬን ብናይ ዓርኪ ሞት ምኽንያት ከምዚ ኢሉ ከም ዝዛረቦ ዘላ ስለ ዝተረዳኣ ናቱ ሓዘን ተሰሚዕዋ ብጣዕሚ ትሓዝን። ቅጽል ኣቢሉ እውን ቤን ንናይ ሬን ሓፍቲ ንምሕጋዝ ዝኹሉ ግዜ ብዙሕ ፃዕሪ ገይሮም። ነገር ግን ናይ ሬን ሓፍቲ ንዓርኩ ከም ዝቐተለትሉ ይዛረባ። ብምቕጻሉ እውን ቤን ንዓርኩ ብምሓዝ ናብቲ ናይ ዓርኩ ስርዓተ ቀብሪ ይኸይድ። ብሞት ዓርኪ ቤን እውን ኩሉ እዩ ሓዚኑ። ናብ ገዛ እናተመለሱ እናሃለዉ እውን ሬን ናብቲ ቦታት ብምምጻእ ንቤን ንሳቶም እንስሳ ከም ዘይኮኑን ሓደ መርሜድ ብናይ ካሊእ መርሜድ ሞት ብጣዕሚ ከም ዝሓዝን ትዛረቦ። ኣብ ትሕቲ ባሕሪ እውን ከም ዝቐብርዎ ትዛረቦ። ቅጽል ኣቢላ እውን ናይ ቤን ዓርኪ እቶም ወታደራት ንናይ ሬን ሓፍቲ ብጽቡቕ ኩነታት ከም ዘይሓዝዋን ንደቂ ሰባት ከም ጸላእታት ሓስቦም በዚ ምኽንያት ምዃኑ ሬን ኣብዚ ጉዳይ እዚ ምንም ዓይነት ጥፍኣት ከም ዘይብላ ንቤን ትነግሮ። ቤን እውን ኩሉ ነገር ምስ ፈለጠ ንሬን ይቕሬታ ይሓታ። ኣብቲ ምሸት እውን ሬን ንቤን እቲ ደርፋ ትደርፈሉ እሞ ቤን እውን ኣዝዩ ይሕጐስ። ፊልምና ቅጽል ኣቢሉ እውን ናይ ሬን ሓፍቲ ንሬን ንምውሳድን ንደቂ ሰባት ንምጥቃዕን ኣሕዋታ ሒዛ ናብ መሬት ከም ዝወፁ ንርኢ። ንዝተወሰኑ ሰባት እውን ኣፈራሪሖም ክዳኖም ይቕበልዎም። ብቐጥታ እውን ናብ ናይ ሄለን ገዛ ይኸዱ። ብዛዕባ ሬን ምስ ሓተትዋ እውን ምንም ነገር ኣይትዛረብን። በዚ ምኽንያት እውን ናይ ሬን ሓው ንሄለን ንኸቐትላ ይሙክር። ሄለን እውን ህይወታ ንምድሓን ክትብል ኣብ ናይ ቤን ገዛ ከም ዘላ ትዛረብ። ብምቕጻሉ እውን ኩሎም ናብ ናይ ቤን ገዛ ይኸዱ። ንሬን ኣሕዋታ ምሳና ንዕናይ ይብልዋ። እምቢ ምስ በለት እውን እቶም ክልተ ኣሕዋታ እውን ካብኦም ፍልይ ብምባል ንሬንን ንሓፍታን ከጥቅዕዎን ይፍትኑ። ናይ ሬን ሓፍቲ ንኽሕግዝዋ ኢላ እኳ ተምጸቶም እሶም ዝመጹሉ ምኽንያት ግን ኣብኡ ንኹሎም ንምቕታል እዩ ነይሩ። ቤን እውን ናብ ሓፍታና ናብ ሓዋ ማይ ይደፍአሎም። በዚ ምኽንያት እውን ናብ መርሜድነት ይቕየሩ። ቤን እውን እዚ ኣጋጣሚ ዝተጠቒሙ ንሬንን ንሓፍታን ናብ መኪና ብምእታው ናብቲ ጫካ ይወስደን። ብምቕጻሉ እውን ሓብትኽና ሓውኪ ንምንታይ እዮም ክቐትሉ ክደልዮም ይብላ። ሬን እውን ቅጽል ኣቢላ ቅድሚ ውሕዳት ዓመታት ዝኾነት መርሜድ ናብ መሬት ብምውጻእ ዝኾነ ወዲ ተመርዕያ። ካብኡ እውን ቆልዓ ይወልዱ። እቲ ቆልዓ ግን ፍልይ ዝበለ እዩ ነይሩ። ፍርቂ ሰብ ፍርቂ መርሜድ። እቶም ካልኦት መርሜዳት
ሰባት እዚ ምስ ፈለጡ እውን ነቲ ቆልዓ ቀቲሎም ነታ መርሜድ ናብቲ ባሕሪ ሒዞም ይምለሱ። ካብኡ ግን እቲ ናይታ መርሜድ ሰብኣይ ዝነበረ ንሰበይቱ ንምርካብ ኢሉ ዘዝረኸበን መርሜዳት መቕታል ይጅምር። በቲ ምኽንያቱ እውን ብዙሓት መርሜድ ይሞታ። በዚ ምኽንያቱ እውን ኣሕዋታ ሰባት ነቶም ናይ ባሕሪ እንስሳት ዘጥቅዑ ዘለዉ ብሰንከኣን ሓፍታን ገይሮም ስለ ዝሓሰብዎ እዩ ትብሎ። ክቐትልዋ ዝመፁ እውን ብሰንኩ ምዃኑ ትነግሮ። ብኻሊእ ወገን ከዓ እቲ ፖሊስ ኣብቲ ከተማ ክልተ መርሚድ ጥቕዓት ከም ዝፈጸሙ ይሰምዕ። በዚ ምኽንያቱ እውን ንኽሕዝዎም ይደልዩ። ብኻሊእ ወገን ከዓ እቲ ዝሞቶም ዓርኩ ውላድ ዝኾነ እቶም መርሚዳት ናብ መሬት ከም ዝመፁ ስለ ዝፈለጠ ናይ ኣቦኡ ሕነ ንምፍዳይ ጥይቱ ሒዙ ይወፅእ። ሬንና ሓፍታ እውን ናብ ከተማ ይመፁ። ካብኡ እውን ሬን ምስቲ ሓንቲ ሓፍታ ክትወዳደር ትጅምር። ኣብቲ በኣሲ እውን ኣብዚሓ ትቕጥቅጣ። ብናይ መርሜዳት ሕጊ እውን ኣብቲ በኣሲ እቲ ዝሰዓረ ንኹሎም እዩ ዝእዝዝ። ሬን እውን ንሓፍታ ትስዕራ። ንሓዋና ንሓፍታ እውን ናይ ምእዛዝ ስልጣን ስረ ዝረኸበት ካብቲ ቦታቲ ንኽኸዱ ትነግሮም። ክኸዱ ምስ በልኡ ናይ ቤን ዓርኪ ውላድ ዝኾነ ወዲ እውን ትኩሰሎም። ጥይቱን ላዕላ ሓፍ የብል። ነገር ግን ቤን ጠጠው የብሎ ዘሊሉ እቲ ጥይት ክምንጥሎ ምስ በለ እውን እቲ ጥይት ተተኪሱ ንናይ ሬን ሓፍቲ ይወቕዓ። እቶም ናይ ሬን ሓፍትን ሓውን ድማ እቶም ካልኦት መርሜዳት ንሬን ደልዮም ናብቲ መሬት ንምንታን ከይመፁ ናብቲ ባሕሪ ብምእታው ሬንን ሓፍታን ከም ዝሞታ ንምዝራብ ሃዲሞም ካብቲ ቦታቲ ይኸዱ። ናይ ሬን ሓፍቲ እውን በቲ ጥይት ምኽንያት ንምትንፋስ የጸግመላ። እቲ ወታደር እውን ናይ ሬን ሓፍቲ ኩነታት ምስ ረኣየ ኣዝዩ ይጭነቕ። ምኽንያቱም እውን ንዓኣ ብዝኾነ ይኹን ዋጋ ብሂወት ክረኽባ እዩ ዝደሊ። ቤኑ እውን ነቲ ወታደር ክተድሕና ተደሊኻ እቲ ካብኣ ዝወሰድካዮ ደም ምለሶ ይብሎ። እቲ ወታደር እውን ንናይ ሬን ሓፍቲ ዝኾነ ይኹን ነገር ንምግባር ድልው ስለ ዝነበረ እቲ ደም ናብ መድሓኒት ይሓውሶ። እቲ ደም ናብ ሰውነታ ምእታው ምስ ጀመረ እውን ዳሕና እናኾነት ትመጽእ። ነገር ግን ንእሽተን ምስ ጸንሐት እቲ ኩነታታ ናኸፍአ ይመጽእ። ካብኡ እውን ምትንፋስ ኣብይዋ ኣብኡ ትመውት። ሬን እውን ንሓፍታ ወይ ናብቲ ባሕሪ ምእታው ወይ ከዓ ኣብቲ መሬት ክትቀብራ ይከኣለትን። በዚ ምኽንያት እውን ሄለን ኣብቲ ጫካ ዝተወሰኑ ቅድሚ ሕዚ መርሜዳት ዝተቐበሩሉ ቦታ ሒዛታ ትኸይድ። ኣብቲ ሰዓቱ እውን ሄለን እቲ ዝሰምዕዎ ናይ ኣደን ናይ ወድን ናይ ሰብኣይን ታሪክ ልክዕ ከም ዘይኮነን እቲ ናይ መርሚድ ቆልዓ ምቕታሉን ሓሶት ምዃኑ ትነግሮም። እታ ናይ መርሚድ ጓል ቆልዓ እውን ብሂወት ተሪፋ እያ ካብ ቤተሰባ ማእኸል ምዃና እውን ትዛረብ። እዚ ማለት ከዓ ሄለን መርሚድ እያ። ካብኡ እውን ንቤን ስኻ እውን ናይዚ ቤተሰብ እዚ ኣባል ኢኻ ትብሎ። ቤን እውን እዚ ነገር እዚ ምስ ሰምዐ ይዓብድ። ካብኡ እውን ናብ ኣቦኡ ብምኻድ ሄለን ቤተሰቦም ምዃና እስካዕ ሕዚ ንምንታይ ኢኻ ዘይነገርካኒ ይብሎ። ሓፍቲ ሬን ድሕሪ ምሟታ ከዓ እቲ ወታደር ሙሉእ ንሙሉእ ይዓብድ። ናብቲ ገማግም ባሕሪ ብምኻድ እውን ርእሱ የጥፍእ። ሄለንና እታ ናይ ቤን ዓርኪ ናይቲ ወታደር ሞት ምስ ሰምዓ ቤን ብናይ ሬን ደርፊ ስለ ዝዓበደ ብዛዕባ ቤን ክጭነቓ ይጅምራ። ካብኡ እውን ቤን ብጀልባ እናኸደ እናሃለወ ናይ ሬን ድምፂ ይሰምዕ። ምንም ከይሓሰበ እውን ናብቲ ባሕሪ ዘሊሉ ይኣቱ። ካብኡ እውን ሬን ብምምጻእ ተድሕኖ። ናይ ቤን ዓርኪ እውን ቤን ኣብ ቀረባ ግዜ ከም ዝዓብድ ርግፀኛ እያ ነይራ። ቤን እውን ንሬን እናፍቀራ ስለ ዝመፀ ኣብ ማእኸሎም ክፍተት ይፍጠር። ዓርኪ እውን ኣብቲ ነገርቲ ገዲፋቶ ትኸይድ። ሬን እቲ ነገርቲ ምስ ፈለጠት ንባዕላ ክትብል ናይ ቤንን ናይ ዓርኩን ሂወት ክተበላሸ የደለየትን። ናይ ቤን ዓርኪ ንቤን ኣዝያ ከም ትፈትዎ ስለ ትፈልጥ ንዓኣ እውን ብዙሕ ስለ ዝሓገዘታ ንቤን ክትገድፎ ትውስን። ንቤን ምስ ረኸበቶ እውን ንቤኑ ሓዚኑ እናሃለወ ትገድፎ። እታ መርሜድ ዝኾነት ሬን ብናይ ቤል ፍቕሪ ስለ ዝወደቐት ኣብ መሬት ንምጽናሕ ወሲና እያ። ብድሕሪኡ እውን ሬን ኣብቲ ባሕሪ ዝኾነ ፍልይ ዝበለ ዝዳጓሕ ድምፂ ትሰምዕ እሞ ቤንን ዓርኪ እውን እቲ ድምፂ ይሰምዕዎ። እቶም ናይ ባሕሪ እንስሳት ሓደ ሓደ ካብቲ ማይ ክወፁ ከለዉ ሓደ ሓደ ከዓ ይሞቱ እዮም ዝነበሩ። ቤንና ዓርኪ እውን እቲ ነገር እቲ ንምርኣይ ምስ ከዱ ንሬን ኣብኡ ይረኽብዋ። ናብ ባሕሪ ከይዳ እውን እቶም እንስሳ ንምንታይ ከም ዝሞቱ ዘለዉ ፈልጥ ትደሊ እያ። ቤንና ዓርኪ እውን ንሬን ብጃልባ ናብቲ ማእኸል ባሕሪ እሞ ይወስድዋ። ሬን ኣበይ ከም ዘላ ንምፍላጥ ሰዓት መሳሊ መከታተለ ቢዳ ይኣስሩላ። ነገር ግን ሬን ናብቲ ባሕሪ ምስ ኣተወት ኣብቲ ውሽጢ ዝሞተት መርሜድ ትርኢ። ብድንገት እውን
ካብቲ ባሕሪ ዝኾነ ዝቐትል ዓይነት ድምፂ ትሰምዕ እሞ በቲ ድምፂ ከዓ ኣዝያ ትርበሽ። ብፍጥነት እውን ካብቲ ባሕሪ ትወፅእ። ቤንና ዓርኩ እውን ኣብቲ ጫካ ይረኽብዋ። ነቲ ወዲ ዓርካን ዝሞተት መርሜድን ትረክብ። ናይ ሬን ዓርኩ እውን ኣዝዩ ተሃስዩ ናብ ናይ ቤን ገዛ እውን ይወስድዎም። ነገር ግን ናብ ናይ ሄለን ገዛ ብዙሓት መርሜድ ይኸድዋ። ምክንያቱም እውን ኩሎም ኣብቲ ባሕሪ ምጽናዕ ከቢድ ስለ ዝኾኖም ካብ ባሕሪ ወፂኦም እዮም ዝነበሩ። በዚ ዝተለዓለ እውን ቤን ንኩሎም ኣብ ገዝኡ ይወስዶም። ቤን ናይ ነዳጅ ኩባንያ ንምስራሕ እቲ ናይ ድምፂ መሳርሒ ኣብቲ ማይ ኣቦኡ ከም ዝተኸሎ ይፈልጥ። እቶም መርሜዳት እውን ካብቲ መሳርሒ ዝወፅእ ድምፂ ክቆፃፀርዎ ይኽእሉን። በዚ ምክንያት እውን ናይቶም መርሜዳት ህይወት ኣብ ሓደጋ ወዲቑ እዩ። እቲ ኩባንያ ግን እቲ መሳርሒ ን8 ወርሒ ዝኣክል ካብቲ ማይ ከም ዘየውፅእ ይዛረብ። እዚ ማለት ከዓ ኩሎም መርሜዳት ን8 ወርሒ ኣብ መሬት ክጸንሑ ኣለዎም ማለት እዩ። ነገር ግን ንዕኦም ምንክብኻብ ማለት ብጣዕሚ ከቢድ እዩ። እቶም መርሜዳት ኣብ ዝኾነ ይኹን ሰዓትን ግዜን ብድንገት ንሰባት ከጥቅዑ ይኽእሉ እዮም። ቤን ብኻሊእ ወገን ንሬን ከመይ ጌራ መኪና ክትዝውር ከም ዘለዋ እናለማመዳ እዩ። ዝተረፉ መርሜዳት ከዓ ኣብ ጫካ ዓሳ ንምሓዝ ይወፁ። ንሬን ሓፍታ ዝኾነት ንዓ ኣጓላ እውን ምስኦም ወፂያ እያ። ኣብቲ ጫካ እውን ተኹላ ይጓያ። ነገር ግን ቤንን ዓርካን ካብቲ ተኹላ የድሕንዋ። ኣብዚ ሕዚ ሰዓት ኩሎም መርሜዳት ሬን ትብሎም ኩሉ እዮም ዝሰምዑ። ሬን እውን ኣብዚ እንተጸኒሖም ማንም ከም ዘይጉዳእ ኩሉ ነገር ተረድኦም። ብኻሊእ ወገን ከዓ ዘንደር እቶም መርሜዳት ኣብ ናይ ቤን ገዛ ከም ዘለዉ ምስ ፈለጠ ምስ ቤን ምበኣስ ይጅምር። ቅጽል ኣቢሉ እውን እቶም መርሜዳት ሓደገኛታት ምዃኖምን ከምቲ ነተብኡ ዝቐተልዎ ንኻልኦት ሰባት እውን ክቐትሉ ከም ዝኽእሉ ይነግሮ። ናብ ናይ ቤን ገዛ ብምኻድ ንኹሎም ክቐትል እውን ይደሊ። ናብ ናይ ቤን ገዛ ቅድሚ ምኻዱ ግን ቤን ናብ ምስጢራዊ ቦታ ንኩሎም መርሜዳት ሒዝዎም ይኸይድ። ሬን ከዓ ካብቲ ባሕሪ ካብ ትወፅእ ብዙሕ ስለ ዝጸንሐት ምትንፋስ እኳ እናኸበዳ እዩ። ናብቲ ባሕሪ ክትምለስ ኣይትኽእልን። በዚ ምክንያት እውን ቤንን ዓርኩን ኣብ ማይ ኣትያ ሰላም ንኽስምዓ ዓብዪ ታንኳ ብምምጻእ ናይ ባሕሪ ማይ ይመልእዎ። ብምቕጻል እውን ቤን ሕልሚ ይርኢ። እቲ ዝገርም ነገር እውን እቲ ቤን ዝሪኦ ዝነበረ ሕልሚ ብተመሳሳሊ ሬን እናረኣየቶ እያ ዝነበረት። መርሜዳ ኣብ ባሕሪ ውሽጢ ሕልሚ ክሪኦ ይኽእሉን እና እውን ሬን ንመጀመርያ ግዜ ኣብ መሬት ሕልሚ ሪኣ እያ። ብምቕጻል እውን ቤንን ዓርኩን ነቶም መርሜዳት ዓብዪ ገንዳ ኣብ ዓብዪ ገዛ እናዳለዩሎም ንርኢ። ብተወሳኺ እውን ኣብ መሬት እናሃለዉ ምንም ዓይነት ሽግር ንኸየጋጥሞም ንኩሎም ናይ ሓሶት መታወቅያ የውፅሎም። እቲ ከተማ ንምጉብናይ ንኩሎም ሒዞሞም ይወፁ። ነገር ግን እታ ሓንቲ መርሜድ ኣብኡ ትጠፍእ። ዘንደሩ እውን ነታ መርሜድ ይሕዛሞ ኣብ ጀልብኡ ብምእሳር ክወቕሳ ይጅምር። ብዛዕባ እቶም ካልኦት መርሜዳት እንተነጊርክኒ ክሰደክ እየ፣ እንተዘይኮይኑ ግን ምውፃእኺ ሕልሚ ጥራሕ ከይተሓስብ እየ ይብላ። እዚ ዝገብረሉ ዘሎ ምክንያት ንኩሎም መርሜዳት ቀቲሉ ናይ ኣቦኡ ሕነ ንኽፈዲ እዩ። ዘንደር መርሜዳት ንኩሉ መስጋእቲ እዮም ኢሉ እዩ ዝሓስብ። እታ መርሜድ ብጣዕሚ ስለ ዝተጎድአት ምስኦም ክትወዳደርን ክትሃድምን ከቢድዋ እዩ ዘሎ። በዚ ምክንያት እውን ንዘንደር ንምድጋፍ ትሰማማዕ። ዘንደር እውን ነፃ የውፅኣ። ካብኡ እውን ናብታ ንሬን ሓፍታ ጓላ ዝኾነት ብምኻድ ነዲኣ ሰብ ከም ዝቐተላ ትነግራ። ናይ ሬን ሓፍቲ ጓሉ እውን እዚ ምስ ሰምዐት ኣዝያ ትናደድ። ሬን ንሰባት እያ ትድግፍ ኢላ ትዛረባ። በዚ ምክንያት እውን ንሬን ሓፍታ ጓላ ዝኾነት ሬን ንሰባት ከም ትድግፍ ጌራ ስለ ዝሓሰበት ኣዝያ ትናደድ። በዚ ምክንያት እውን ምስቲ ሓንቲ መርሜድ ብምዃን ነቶም ካልኦት መርሜዳትን ንሰባትን ንምቕታል ትስማዕማዕ። ካብኡ እውን ዘንደር ንቤን ናብቲ ባሕሪ ሒዝዎ ይኸይድ። ምንም እኳ እቲ ሓቂ ንቤን ናብቲ ባሕሪ ሒዝዎ ክኸይድ ዝደለየ ነቲ ሓሳባቱ ንምስኻዕ እንተኾነ ዘንደር ግን ብዛዕባ እቶም መርሜዳት ከም ዝጭነቕ የምስል። ብምቕጻል እውን ክልቲኦም ናብቲ ናይ ነዳጅ ኩባንያ መሳርሒ ዝኾነ ቀሪቦም ንምርኣይ ይኸዱ። ብምቕጻል እውን እታ ሸርሐኛ መርሜድን ንሬን ሓብታ ጓላ ዝኾነትን ነቲ ሓደ መርሜድ ክቐትልዎ ይፍትና። ካብኡ እውን ወሲዳ ኣብቲ ናይ ዘንደር ጀልባ ተኣስሮ። ነገር ግን ንዘንደር ክትድግፎ ይትደልን። በዚ ዝተለዓለ እውን ንዘንደር ምስቲ መርሜድ ብሓደ ተኣስሮ። ዘንደር እውን ነቲ መርሜድ ኣዝዩ ሃርሞ። ነገር ግን
ግን እቲ መርሜድ መሊሱ ወይ ወቕዖን ምንም ኣይበለን። ካብኡ እውን ዘንደር ንቤን ብምድዋል ኣብ ሬን ዝተለዓለት ብዛዕባ እታ መርሜድ ይነግሮ። ቤን እውን እቲ ኩሉ ነገር ምስ ፈለጠ ናብቲ ቦታት ብምኻድ ንዘንደር የድሕኖ። ብኻሊእ ወገን እታ ናይ ሬን ጸላኢት ዝኾነት መርሜድ ብሰንኪ ሬን እቶም ደቂ ሰባት ኩሎም ጸላእታ ምዃኖም እያ ትሓስብ። በዚ ምኽንያት እውን ናብ ካልኦት መርሜዳት ብምኻድ ንሬን ክቐትልዋ ከም ዘለዎም ትነግሮም። ነገር ግን ማንም ንዓኣ ንምድጋፍ ድሉው ኣይነበረን። ካብኡ እውን ሬን ንታ ጸላኢታ ዝኾነት መርሜድ ኣብ ባሕሪ ንምምላስ ናይ ሰባት ሓገዝ ከም ዘድልዮም ትነግራ። እና እውን እዞም ሰባት ክሕግዙና እዮም ትብላ። እታ መርሜድ ሬን ዝበለታ ነገር ትርዳእ። ብኻሊእ ወገን ከዓ ዘንደር ምስ ካልእቲ ኒኮል ዝተባሃለት ናብቲ ከተማ ሓዳሽ ኮይና ምስ መጸት ጓል ይፋለጥ። ናይ ሬን ሓፍቲ ጓል ዝኾነት ንዘንደር እናተኸታተለቶ ስለ ዝነበረት ናብቲ ጀልባ ብምምጻእ ተእዊ ንዕኡ ብምቕታል ድማ ናይ ኣዲኣ ሓነ ክትፈድእ እያ ዝደለየት። ብምቕጻሉ እውን ኒኮል ብምምጻእ ብሕቡእ ቪድዮ ተልዕላ። ቅጽለ ኣቢላ እውን ንናይ ሬን ሓፍቲ እቶም ወታደራት ኣሲሮም ኣብ ዝነበሩ ግዜ ዝነበረ ቪድዮ እውን ትርኢ። ኒኮል ብዛዕባ መርሜዳት ክትፈልጥ ትደሊ እያ። ምስ ዘንደር ዝተፋለጠት እውን ነዚ ዓላማ እዚ ኢላ እያ። ንኹሎም እውን ብትኹረት እያ ትከታተሎም ዘላ። ገፈፍቲ ዓሳ እውን ዓሳ እናገፈፉ እናሃለዉ ናይ ዛንደር ኣቦ ሬሳ ምስቲ ዓሳ የውፅዎ። በዚ ዝተልዓለ እውን እቶም ፖላይስ ንዘንደርና ቢል ይሕዝዎም። ምክንያቱም እውን ናይ ዘንደር ኣቦ ክሞት ከሎ ኣብቲ መርከብ እቲ ክልቲኦም ስለ ዝነበሩ እዩ። ክልቲኦም ድማ ናይ ሬን ሓፍቲ ከም ዝቐተለቶ ይፈልጡ እዮም። ነገር ግን ንሬንና ንኻልኦት መርሜዳት ክሕልዎም ስለ ዝደለየ ቤን ንናይ ዘንደር ኣቦ ብኻራ ወጊኡ እሱ ከም ዝቐተሎ ቃሉ ይህብ። ነገር ግን እቲ ፖሊስ ኣይኣመኖን እና እውን እቲ ምርመራ ስካዕ ዝውዳእ ንቤን ኣብቲ እስር ቤት የጽንሕዎ። ሄለን እውን እቶም ካልኦት መርሜዳት ንኸይርከቡ ናብ ተራራ ወሲዳ ትሓብኦም። ቀጺላ እውን ኒኮል ኣብቶም መርሜዳት ምርምር ንምክያድ ብወታደራት ዝተለኣኸት ሰብ ምዃና ንርኢ። ቅጽለ ኣቢላ እውን ናብ ሬን ብምኻድ እንቶም ወታደራት እንተሓጊዛቶም እሶም እውን መሊሶም ከም ዝሕግዝዋ ትነግራ። ንሬን ምሳይ እንተኸይድኪ ንቢል ካብ እስር ቤት ከም ተፍትሖ ትነግራ። ሬን እውን ንቤን ክተድሕኖ ስለ ዝደለየት ምስ ኒኮል ንምኻድ ትስማዕማዕ። ነገር ግን ኒኮል እቲ ስምምዕነተን ብምስጢር ንኽትሕዞ ትነግራ። ሬን እውን ሽዑ ንሽዑ ትሰማማዕ። ካብኡ እውን እቶም ፖላይስ ንቤን ይሰድዎ። ቤን እውን ድሕሪ ምውፃኡ እቶም ወታደራት ከም ዝከታተልዎ ዘሎ ይስምዖ። ቤንና ኣዕርኽቱ እውን ሬን ንዕኡ ንምድሓን ኢላ ህይወት ኣብ ሓደጋ ከም ዘእተወት ይፈልጡን። ብንግሆ እውን ሬን ምስ ኒኮል ኮይና ናብቲ መመራመሪ ቦታ ትኸይድ። ኣብቲ ቦታት እውን ዝተወሰነ ምርመራ ይግበረላ። ሬን እውን ድሕሪኡ ትምለስ። ቤን ድሕሪ ምምላሱ እውን ኩሎም መርሜዳት ካብቲ ተራራ ይምለሱ። ካብኡ እውን ቤን እቲ መሳርሒ ኣብቲ ማይ ውሽጢ ዘእተዎ ኩባንያ ናይ ኣቦኡ ምዃኑ ይፈልጥ። ኩሎም እቶም መርሜዳት ናብ ቦታኦም ንኽምለሱ ናብቲ ቦታቲ ባዕሉ ብምኻድ እቲ መሳርሕታት ንኸበላሽዮ ይውስን። ድሕሪኡ እውን ንኹሎም መልሜዳት ብምሓዝ ናብቲ ባሕሪ ይኸይድ። ናይ ቤን ኣቦ እውን እቲ ብዘይቲ ዝተመልአ መርከቡ ንኹሎም ከርኢ ስለ ዝደለየ ነቲ ናይ ነዳጅ ኩባንይኡ ኣብቲ መርከብ ዝግጅት የዳሊ። ብናይ ቤን ሓሳብ መሰረት እውን ኩሎም እቶም መርሜዳት ብምኻድ እቲ መሳርሕታት ንኸበላሽ እዩ ነይሩ። ካብኡ እውን እቲ መርከብ ብሓዊ እናኸስ። እዚ ድሕሪ ምግባሮም እውን ቤንና ኣዕርኽቱ ናብቲ ናይ ኩባንያ ዝግጅት ይምለሱ። ኣብ ናይ ዛንደር መርከብ እውን ዛንደርን ናይ ሬን ሓፍቲ ጓላን ኣዕርኽታን ይርከቡ። ናይ ሬን ሓፍቲ ጓላ ዝኾነት መጺኣ ተጥቅዖ። እዚ ማለት ከዓ እቲ መርከብ ንምብላሽ ምስ ካልኦት መርሜዳት ኣይከደትን። ንዘንደር ንምጥቃዕ ኣብቲ ጀልባ እያ ዝጸንሐት። ዛንደር እውን ህይወቱ ከድሕን እናፈተነ እናሃለወ ኣብ ማእኸል ናይ ጋዝ ቱቦ ይብጠስ እሞ ኣብቲ ከባቢ ሓዊ እናኸስ። ቤንና ኣዕርኽቱ እቲ ነገር እቲ ምስ ፈለጡ እውን ንዕኡ ንምድሓን ናብቲ ቦታቲ ክኸዱ ይጅምሩ። ቤን እውን ናብቲ ቦታቲ ብፍጥነት ብምኻድ ናይ ዘንደርን ናይታ መርሜድን ህይወት የድሕን። ኩሎም መርሜዳት እውን ናብቲ ባሕሪ ይምለሱ። ኣብቲ ምሸት እውን ቤንን ዓርኩን ሬን ትናፍቖም እሞ
እቲ ዝተቐረጸ ደርፋ ክሰምዑ ይጅምሩ። ሬን እውን ብዘይክኦም ክትነብር ስለዘይከኣለት ናብኦም ትመጽእ። ካብኡ እውን ንቤን ናትካ ህይወት ንምድሓን ምስቶም ወታደራት ተሰማሚዐ እየ ትብሎ። ድሕሪኡ እውን ፊልምና ናብ ናይ ቤን ኣደ እሞ ይወስደና። ናይ ቤን ኣደ ኣዝያ ከም ዝሓመመት ንርኢ። ሬን እውን ናብቲ ቦታት ብምምጻእ ብናታ ደም ገይሩ ናይ ኣዲኡ ህይወት ከድሕን ከም ዝኽእል ትነግሮ። መጀመርያ ቤን ነዚ ነገር እዚ ድልው እኳ እንተዘይኮነ ነገር ግን ሬን ንዕኡ ኢላ ዝኾነ ይኹን ነገር ስለትገብር ተእምኖ እሞ ንሬን ንምርመራ ናብ ላብራቶሪ ወስድዋ። ንሬን ካብ ሰብ ናብ መርሜድ ክትቅየር ከላ ቪድዮ ቀርጽዋ እሞ ቤን እውን በዚ ነገር እዚ ኣዝዩ ናደድ ሒዝዋ እውን ይወፅእ። ድሕሪ ዝተወሰኑ መዓልትታት እውን ናይ ቤን ዓርኪ ንሬን ናይ ቤን ኣዶ ንኽትነብር ውሑዳት መዓልትታት ከም ዝተረፍዋ ትነግራ። እዚ ምስ ሰማዓት እውን ሬን ንማንም ከይተዛረበት ናብቲ ኒኮል ትሰርሐሉ ናይ ወታደራት ድርጅት ትኸይድ። ደማ ንኽወስዱ ትነግሮም እሞ ንሳቶም እውን ከምቲ ዝበለቶም ይገብሩ። በዚ ዝተለዓለ እውን ሬን ኣዝያ ትሓምም። ምስ ኣገገመት እውን ቤንና ዓርኩ መሊሶም ይወስድዋ። እቶም ደኳትር ምንም ዓይነት ምርመራ ከይገበሩ ናይ ሬን ደም ወሲዶም ነዲኡ ስለ ዝሃበዋ ቤን ብጣዕሚ ይጭነቕ። ናይ ሬን ደም ኣብ ኣዲኡ እንታይ ዓይነት ተፅዕኖ ከም ዝፈጥር ስለ ዘይፈልጥ ብጣዕሚ እዩ ተጨኒቑ። በዚ ምክንያት እውን እቲ ውፅኢት እስካዕ ዝበፅሕ ንቤን እቶም ደኳትር ናብ ገዝኡ ይሰድዎ። ቤን ንዓርኩን ንሬንን ናብ ዕዳጋ ሒዝወን ይኸይድ። ኣብቲ ዕዳጋ እውን ሬን ብድንገት ንዝኾነት ሰበይቲ ተጥቅዕ። ኣብኣ እንታይ ከም ዝፍጠር ዘሎ እውን ይፈለጠትን። ካብኡ እውን ናብ ገዛ ምስ ተመለሰት እንደገና ኖርማል ትኸውን። ድሕሪ ንእሽተን ግዜ እውን ንቤን ክትቀትሎ ትፍትን። ካብኡ እውን ናይ ቤን ዓርኪ መፂኣ ተድሕኖ። ንእሽተን ፀኒሓ እውን ናይ ባሕሪ እንስሳት ድምፂ ትሰምዕ እሞ ንዕኦም ንምቕታል ትወፅእ። እዚ ምስ ረኣዩ እውን ቤንና ዓርኩ ናብቲ ናይ መስተዋት ገንዳ የእትውዋ። ካብኡ እውን ኒኮል ትድውል እሞ ደማ ብምውሳዱ ናይ ሆርሞን መጠና ስለ ዝወሰኸ በዚ ምክንያት እያ ስኢላ ትናደድ ዘላ ትብሎ። ብተወሳኺ እውን ናይ ቤን ኣዶ ናይ ሬን ደም ምስ ወሰደት ከም ዝሓሻ ይንገሮ። ነገር ግን ሙሉእ ንሙሉእ ንኽትድሕን ተወሳኺ ደም የድልያ እዩ። ሬን እውን ኣብቲ ሰዓት እቲ ዝኣተወትሉ ገንዳ ሴራ ትወፅእ። ቤን ጠጠው ከብላ እኳ እንተፈተነ እናጎየየት ናብቲ ጫካ ትኣቱ። ቤንና እቲ ዓርኩ ኮይኖም እንተደለይዋ እኳ ኣብየትም ክረኽብዋ ኣይከኣሉን። ካብኡ እውን ኒኮል ተሐግዞም እሞ ኣበይ ከም ዘላ ትነግሮም። ብምቕጻል እውን ሰለስቲኦም ንሬን ንምሓዝ ኣብቲ ጫካ ክእልሽዋ ይጅምሩ። ናብ ናይ ቤን ዓርኪ ብምኻድ እቲ ደርፋ እሞ ትደርፈላ ሬን ዳሕና ትኸውን። እዚ ማለት እቲ ደርፊ ንሬን ኣርጊዕዋ እዩ። ድሕሪኡ ቤንና ዓርኩ ርእሶምን እቲ ደርፍን ይምርምሩ። እቶም ሓኪማት እቲ ደርፊ ምስ ሰምዑ እቲ ደርፊ ኣብ ናይ ሰባት ርእሲ ዓብዪ ተፅዕኖ ከም ዝፈጥር ምስ ፈለጡ ኣዝዮም ይድነቑ። ኣብ ናይ መስተዋት ታንኪ እውን ሓደ ኣንጭዋ ይቐምጡ እሞ ብስፒከር ገይሮም እቲ ናይ ሬን ደርፊ የስምዕዎ። እቲ ድምፂ ተፅዕኖኡ ኣዝዩ ሓያል ካብ ምዃኑ ዝተልዓለ እቲ ኣንጭዋ እቲ ቢትሮ ይሰብሮ። ብምቕጻል እውን ናይ ቤን ኣዶ ንኹሎም ንድራር ትፅውዖም። ናይ ቤን ዓርኪ እውን ንኹሎም እሳና ቤን ብጣዕሚ ከም ዝፋተው ትዛረብ። ቀፂላ እውን ናብ ሬን ብምኻድ ናትክ ደርፊ ድሕሪ ምስማዐይ ንርእሰይ ክቆፃፀሮ ይከኣልኩን ትብላ። ብዝቕፅል እውን ኣብቲ ርእሶም ዘሎ ናይ ሬን ደርፊ ተፅዕኖ ከመይ ገይሮም ከጥፍእዎ ከም ዝኽእሉ ይፈልጡ እዮም። ሕዚ ናይ ቤን ዓርኪ ምስ ኒኮልን ምስ ካሊእቲ ወታደር ዶክተር እናተዘራረበት እያ። እና እውን ርእሳ ይሰርሕ ስለ ዘይነበረ ምንም ዓይነት ሕቶ ምምላስ ይኣብያ። ብንዴት እውን ካብቲ ቦታ ተተሲኣ ናብ ቤንና ሬን ትምለስ። እና እውን ናይዚ ደርፊ ተፅዕኖ ንምጥፋእ ካብቲ ባሕሪ እቲ ደርፍቲ ተጥፍኦ ትኽእል ሓንቲ መርሜድ ትፅውዕ። ነገር ግን እታ መርሜድ እውን ናይቲ ደርፊ ተፅዕኖ ተወግዶ ይከኣለትን። ቅፅል ኣቢላ እውን ሬን ናይቲ ደርፊ ተፅዕኖ ከወግድ ዝኽእል ናይቲ ባሕሪ ኣካል ዝኾነ ሓደ ቦታ ትዛረቦ። ምስቶም ናይ ባሕሪ ወታደራት ብምዝርራብ እውን ናብቲ ባሕሪ መእተዊ ታንኳ ይወስዱ። ኒኮ እውን ኣብቲ ማሽን ካሜራታት ተቐምጥ። ሬን ግን ንቤንን ንዓርኩን እምበር እቲ ቦታቲ ንኻሊእ ሰብ ክተርኢ ስለ ዘይደለየት
ቤን እቲ ካሜራት የጥፍኦ ናይ መርሜድ ደቂ ኣብ ዝተወለዱሉ ቦታ ይኸዱ። ሬን እሳውን ኣብዚ ከም ዝተወለደት ትነግሮም። ብምቕጻሉ እውን ናብ ኣዝዩ ጽቡቕን ማራኺ ዝኾነ ብርሃን ዘለዎ ቦታ ትወስዶም። ቤንና ዓርኩ እውን ኣዝዩ ደስ ዝብል ስምዒት ይስምዖም። እቲ ቦታ እውን መርሜዳት ድሕሪ ምማቶም ደርፍታቶም ዘቐምጡሉ ኣስማታዊ ቦታ እዩ ዝነበረ። ካብኡ እውን ሰለስቲኦም ይምለሱ። ድሕሪ ምምላሶም እውን እቶም ወታደራት ርእሶም ደጊሞም ይምርምርዎም። እቲ ናይ ሪን ደርፊ ተጽዕኖ ካብ ርእሶም ከም ዝተወገደ ይሪኡ። በዚ ምኽንያት እውን ቤንን ዓርኩን ኣዝዮም ይሕጎሱ። እውን እሶም ናብቲ ባሕሪ ኣብ ዝኣተውሉ ግዜ ኒኮል ንዕኦም ንምክትታል ንኽጥዕማ ኣብ ገዝኦም ካሜራ ገጢማ እያ ዝነበረት። እቲ ናይ ሬን ዓርኪ ዝኾነ መርሜድ እውን ኣብቲ ባሕሪ ጽቡቕ ስምዒት ክስምዖ ስለ ዘይከኣለ ተመሊሱ ናብ መሬት መጺኡ ዝነበረ። ብምቕጻሉ እውን እቲ መርሚድ ናብ ናይ ሄለን ገዛ ይኸይድ። ኣብኡ እውን ዝኾነት ሰበይቲ ናብ ናይ ሄለን ገዛ ትመጽእ እሞ ንናይ ሬን ዓርኪ ሒዛቶ ትኸይድ። ሄለን እውን እዚ ነገር እዚ ንቤን ምስ ነገረቶ ብካሜራ ዝከታተልዎም ነበሩ። እቶም ወታደራት ይሰምዑ እሞ ካብ ሬን ወጻኢ ካልእ መርሜድ ከም ሰብ ኣብዚ ከተማ ከም ዝነብር ዘሎ ይፈልጡ። ብኻሊእ ወገን ከዓ ናይ ሬን ቀረበታ እናንጸባረቐ ንርኢ። እዚ ማለት ከዓ መርሜዳት ዝራብሑሉ ግዜ ከም ዝበጽሐ እዩ ዘርኢ። ነገር ግን ደቂ ሰባት ናብቲ ማይ ብዝደርበይዎን ዘፍስስዎን ኬሚካላት ምኽንያት መርሜዳት ንብዙሕ ዓመታት ክራብሑ ስለ ዘይከኣሉ ምንም ዓይነት ቆልዓ እውን ተወሊዳ ይፈልጥን። እሳ ቆልዓ ክትወልድ ንኽትክእል ነቲ ናብ መሬት ዝመጽእ ዓርካ ሒዛ ናብ ባሕሪ ክትምለስ ምዃና ትነግሮ። ካብኡ እውን ከምቲ ዝበለቶ ናብቲ ባሕሪ ትምለስ። ነገር ግን ናብ መሬት ክትምለስ ከላ ኣዳ ኣይኮነትን ነይራ። ኣብ ታሪኽና እውን ዘንደር ንዝኾነ ጋዜጠኛ ናብ ናይ ሬን ሓፍቲ መቓብር ሒዙ ክኸይድ ከሎ ንርኢ። ካብኡ ግን እቲ ሬሳኣ ዝኾነ ሰብ ስለ ዝወሰዶ እቲ መቓብር ጥርሑ ኮይኑ ይጸንሖ። ዛንደር እውን እዚ ነገር እዚ ንቤኒ ነግሮ። እሱ እውን እቲ ነገር እቲ ንምጽራይ ናብቲ ናይ ወታደራት ካምፕ ይኸይድ። ናይ ሬን ሓፍቲ ሬሳ እውን ኣብኡ ይረኽቦ። ካብኡ እውን ኣብዚ ኩሉ ነገራት ድሕሪት ዘሎ እቲ ሰራዊት ምዃኑ እውን ይፈልጥ። ካብኡ እውን እቲ ናይ ሬን ሓፍቲ ደርፊ ዝሰምዐ ዓርኩ ይረኽቦ። በዚ ምኽንያት እውን እቶም ወታደራት ኣብኡ ምርመራ እናካየድሉ እዮም ዝርከቡ። ኣብዚ ሰዓት እውን ሬን ነቲ ሰበይቱ ኸድሕን ኢሉ መርሜዳት ዝጨፍጨፈ ሰብኣይ ቤተሰብ ምዃኑ ናይ ቢን ታሪኽ ትፈልጥ። ሰባት ንመርሜዳት ከም ጸልአቶም ክሪኡ ዝጀመሩ እውን ካብቲ ግዜ እንዳሓር እዩ ነይሩ። ሪኑ እውን ኣብ ቢን ብጣዕሚ ትናደድ። ብምቕጻሉ እውን እሱ ብንዴት ናብቲ ጫካ ይኸይድ። ካብኡ እውን ናይ ቤን ዓርኪ ንሬን ከምቶም ካልኦት ሰባት ቤን ጨኪኑ ንሰባት ዝቐትል ዓይነት ሰብ ከም ዘይኮነ ትነግራ። ሬኑ እውን ኩሉ ነገር ምስ ተረዳኣ ንቤን ይቕሬታ ትሓቶ። ቤንና ዓርኩ እውን ሬን ንኽትጠንስ ናይ ሬን ሴላ ተውፂኦም ምስ ናይ መርሚድ ሴለ ወሃሂዶም ናብ ከብዳ ንኽመልስዎ ይሓስቡ። ካብኡ እውን ከምቲ ዝሓሰብዎ ይገብሩ። ቤኑ እውን ነቶም ወተሃደራት ስለ ዘይኣምኖም እቲ ሴላት ምስ ባዕሉ እዩ ዝሓዞ። ሄለን እውን ንሬን ክትሕግዛ ስለ ዝደለየት ናብ ዝኾነ ዶክተር ትወስዳ። እታ ዶክተር እውን ንሬን ኣብ ዝኾነ ገንዳ ኣብ ናይ ባሕሪ ማይ ዘለዎ ናብኡ ንኽትኣቱ ትስሓታ። ፍርቂ ሰውነታ ናብ ዓሳ ይልወጥ፣ ፍርቂ ሰውነታ ከዓ ኣብ ሰብ ይጸንሕ። እታ ሄለን ዘምፀታ ዶክተር እውን ንሬን ትሽውዶም። ናይ ሬን ሴላት ናብ ናይ ካልእቲ ጓል ሰውነት እያ ዘእተወቶ። እስካብ ሕዚ ግን ማንም ኣይፈለጠን። ኣብዚ ሰዓት እውን ሬን ናብ መርሜድ ክትቅየር ከላ ቪድዮ ዝቐርጽ ነበረ ሓደ ጋዜጠኛ ንርኢ። በዚ ዝተልዓለ እውን ሬን ርእሳ ስሒታ ደቂሳብ ዝነበረትሉ ሰዓት ካብ ዓራታ መጺኡ ወስዳ። ቤንና ዓርኩ እውን ብዛዕባ እቲ ጉዳይ ምስ ፈለጡ እቲ ጋዜጠኛ ንሬን ሒዝዋ እዩ ወፂኡ ዝነበረ። ሬን ርእሳ ምስ ፈለጠት እቲ መዘወሪ ንጎኑ ሞቱ ጠውዮ። እታ መኪና ናብ ባሕሪ ተኣቱ። ቤኒ እውን ብምምጻእ ንኽልቲኦም የድሕኖም። ሬን መርሜድ ምዃና እቲ ጋዜጠኛ ንማንም ከም ዘይዛረብ ይሓስብ። ነገር ግን እቲ ጋዜጠኛ ናይ ሬን ፎቶ ኣብ ቴሌቭዥን የርእዮ። እናውን ፖላኢስ ንሬን ምክትታል ይጅምሩ። ቤንና ኣዕርኽቱ እውን
ንሬን ናብ ካልእ ቦታ ይወስድዋ። እቶም ወተሃደራት እውን ንሬን ንመሓዚሎም እቲ ከተማ ይኸብዎ። ከምኡ እውን ኩሉ ሰብ ንዓኣ ኢሉ ስለ ዝነበረ ህይወታ ንምድሓን ንኽልተ ወርሒ ኣብ በዓቲ ይሕብኡ። ንሬን ናብ ድንበር ብምውሳድ ናብ ካልእ ሃገር ንምውሳድ ይውስኑ። ነገር ግን ናብቲ ድንበር ምስ በጽሑ እቶም ሰራዊት ኣብኡ እዮም ዝጸንሕዎም። ኩሎም እውን ኣብቲ ቦታት ይተሓዙ። ዝኾነ እውን ፍልይ ዝበለ ምርመራታት ይግበረሎም። ካብኡ እውን ቬንና ዛንደር እቶም ወተሃደራት ካልእ መርሜድ ከም ዘየለ ንምታን ክስምዖም ሓንቲ መርሜድ ብምሓዝ ይህብዎም። እቶም ወተሃደራት እውን እታ መርሜድ ኣብ ዝኾነ ቢትሮ ብምእታው ነቲ ህዝቢ ኩሉ የርእዩ። ከምኡ እውን ምርመራ ይገብሩላ። ካብኡ እውን ቤን እቲ ድንበር ከቋርጽ ምስ በለ ይተሓዝ። ናይ ቤን ዓርቂ እውን ብጥይት ትውቃዕ። ብተወሳኺ እውን ቤንና ሬን እውን ይተሓዙ። ኣብዚ ሰዓት እውን ቤን ካብ ሓሳቡ ይነቅሕ። እዚ ኩሉ ምስ ሓሰበ እውን ነቲ ጋዜጠኛ ካብቲ ማይ ንዘይምውፃእ ይውስን። እዚ ማለት እውን ቤን ነቲ ጋዜጠኛ ተድሒንዎ ቤን ብርእሱ ዝሓሰቦም ነገራት እቲ ጋዜጠኛ ክገብሮ ይኸውን ማለት እዩ። በዚ ምኽንያት እውን ማንም ሰብ ናይ ሬን ምስጢር ክፈልጥ ስለ ዘይደለየ እቲ ጋዜጠኛ ኣብኡ ንኽመውት ገዲፍዎ ይወፅእ። ኣብ መወዳእታ እውን ቤን ዓርኩን ሬንን ብደስታ እናነበሩ እናረኣየና ፊልምና እውን ኣብዚ ውድእ። እዚ ፊልም እዚ ከም ዝተመቸየኩም ኣይጠራጠርን። ከምዚ ዓይነት ተኸታታሊ ፊልሚ ክሰርሐልኩም እንተደሊኹም ድማ ኣብ ኮመንት ይቐጽል እናበልኩም ጸሓፉለይ እናበልኩኹም እዚ ቪድዮ እዚ ላይክ፣ ከምዚ ዓይነት ቪድዮ ንኽበጽሐኩም ድማ ሰብስክራይብ ምግባር ይትረስዑ እናበልኩ ሰሰናይ ንዓኹም።